ንሰባት ክትዛረቦ ዘይብልካ ጉዳይ ብምዝራብካ ጥራሕ ድኽመትካ ቃሊዕኻ ኣብ ሂወትካ ብዙሕ ዘይተደለየ ፀገም ተምፅእ ኣለኻ። ብመሰረቱ እዞም ብዛዕባኻ ዋላ ሓደ ሰብ ክፈልጦም ዘይብሎም ነገራት እንታዮም ንምንታይ ከ ሰብ ክፈልጦም የብሎም ዝብል ነገር ክነግረካ እየ። እዞም ሕጂ ዝነግረካ ነገራት ብምፍላጥካ ካብ ብዙሕ ዘይተደለየ ፀገም ስለ እትድሕን ነዛ ቪድዮ ክሳብ መወዳእታ ተኸታተላ። ዝኾነ ሰብ ናይ ባዕሉ ዝብሎ ድኽመት ይህልዎ እዩ። ነቲ ድኽመት ድማ ንሰባት ተዛሪቡ መፍትሒ ወይ እውን መድሓኒት ይረኽበሉ። ሰብ ንሰብ መድሓኒት እዩ ዝበሃል እውን በዚ ምኽንያት እዩ። ይኹን እምበር እዚ ማለት ኩሉ ነገርካ ንሰብ ክትዛረበለካ ማለት ኣይኾነን። ኣፍ ዝተወሃበና መሪፅና ንኽንዛረበሉ እዩ። ከምኡ ተዘይኸውን ነይሩ ሰብ ተሪኡ ዝንበብ ግልፂ ፍጥረት ምኾነ ነይሩ። ብዛዕባ ርእሶም ምንም ከይትረፉ ዝዛረቡ ሰባት ኣብ መወዳእታ ኣብ ዘይተደለየ ሽግር ወዲቖም ክጠዓሱ ንርኢ ኢና። ዝዛረብዎ ስለ ዘይመርፁ ድማ ብዙሕ ዋጋ ይኸፍሉ። ንስኻ ኣብ ከምዚ ዓይነት ኩነታት ንኸይትወድቕ ንዋላ ሓደ ሰብ ክትዛረቦም ዘይብልካ 7 ነገራት ክነግረካ እየ። እዞም 7 ነገራት ኣልበርት ኣንስታይን ብሂወት ከሎ ንማንም ክተካፍሎም ዘይግበአካ ሚስጥራት እዮም ኢሉ ዝገለፆም ነገራት እዮም። 7 ፈፂምካ ንዋላ ሓደ ሰብ ክትነግሮም ዘይብልካ ነገራት። ቀዳማይ ንማንም ክትዛረቦ ዘይግበአካ ነገር ሚስጥር ዓወትካ እዩ። ተዓዋቲ ዝኾንካሉ ሚስጥር ናትካ መፍትሒ ጥራይ እዩ። ስለዚ ድማ ንሰባት ፅንዓትካ ርኢ እምበር ካብዚ ዝሓለፈ ነገር ኣይትዛረቦም። ኣብ ቅዱስ መፅሓፍ ከም እንፈልጦ ሳምሶን ሓያል ሰብ እዩ ነይሩ። ሓይሉ ድማ ይረአ ነይሩ። ኮይኑ ግን ሓይሉ ብፀጉሩ ምዃኑ ምስ ተዛረበ ሽዑ ንሽዑ ሓይሉ ተመንዚዑ። ስለዚ ምንጪ ሓይልኻ ወይ ድማ ፅንዓትካ ምዝራብ ማለት ሰባት ንኸጥቅዑኻ መንገዲ ምኽፋት ማለት እዩ። እዚ ማለት ንሰባት ኣይትተባብዕ ወይ ድማ ኣይትሓግዝ ማለት ኣይኮነን። ይኹን እምበር ንዓወት ዘብቅዑኻ ምስጢራት ምክፋል ግቡእ ኣይኾነን። ከተካፍል እንተደኣ ኮይንካ እውን ባዕሉ ዝኸኣለ ግዜን ቦታን ኣለዎ። ኣስተውዒልካ እንተደኣ ኮይንካ ዝኾነ ይኹን ሃብታም ወይ እውን ዓውት ሰብ ኩሉ ነገር ንሰብ ኣይዛረብን እዩ። ናይ ቢዝነስን ናይ ስራሕን ፈጠራን ምስጢራት ክሕልው ይግባእ። ሓደ ሓቃዊ ታሪክ ክነግረካ። ሓደ ሰብ ኣብ ዩኒቨርሲቲ እንከሎ ገንዘብ ይፅገም እሞ ቢዝነስ ንክሰርሕ ይሓስብ። ድሕሪ ብዙሕ ምዕሳብ ድማ ኣብ ሓደ ሓሳብ ይበፅሕ። እቲ ሓሳብ እውን ቅድሚ ሕጂ ንርእሲ ሕማም መድሓኒት ተባሂሉ ዝሽየጥ ዝነበረ ንፋንገስ ከም መድሓኒት ከገልግል ከም ዝኽእል ብምሕሳብ ጀሚርዎ። ንፅባሒቱ ነቲ መድሓኒት ገዚኡ ፈተነ ምስ ገበረ ብሓቂ እውን እቲ መድሓኒት ርእሲ ሕማም ናይ እግሪ ሕማም መድሓኒት ኮይኑ ይረኽቦ። ብድሕሪኡ ናይቲ ናይ ርእሲ ሕማም መድሓኒት እንዳገዝአ ጥሒኑ ብኻሊእ ላስቲክ እንዳዓሸገ ምሻጥ ድማ ጀሚሩ። በዚ እውን ኣዝዩ ብዙሕ ትርፊ ከትርፍ ጀሚሩ። ኮይኑ ግን እዚ ሚስጥር እዚ ንዋላ ሓደ ሰብ ኣይተዛረበን ነይሩ። ምክንያቱ እዚ ሚስጥር ዓወቱ ስለ ዝነበረ። እዚ ሰብ ናቲ ስራሕ ሰሪሑ ዝደለዮ ገንዘብ ረኺቡ ካብቲ ስራሕ ምስ ወፀ ድማ መፅሓፍ ፅሒፉ። እዚ ሚስጥር እዚ ክሳብ ዝገብር ግና ንዋላ ሓደ ሰብ ኣይተዛረበን ነይሩ። ከመይ ገይሩ ከም ዘውፅኦ ዘይዛረበሉ ምክንያት ድማ እቲ ነገር ንምርካቡ ቀሊል ስለ ዝኾነ እዩ። እዚ ነገር እዚ ቢዝነስ ዝኾነሉ እንኮ ምክንያት ካልኦት ሰባት ብዛዕባ እቲ መድሓኒት ስለ ዘይፈለጡ እዩ። ሚስጥር ዓወትካ ፈፂምካ ንሰብ ኣይዝረብን። ካልኣይ ፈፂምካ ንዋላ ሓደ ሰብ ክትዛረቦ ዘይብልካ ነገር ዝሓለፈ ሕማቕ ታሪኽካ እዩ። ሰብ ኣብ ሂወቱ ናብ ቅድሚት ከይስጉም ካብ ዝገብርዎ ነገራት እቲ ቀዳማይ ኣብ ሕሉፍ ታሪኹ ዝተጋገዩ ጌጋታትን ዝወሰኑ ውሳነታትን እዮም። ኩሉ ሰብ ናብ ድሕሪት ክጥምት ከሎ ክዝክሮ ዘይደሊ ወይ ድማ ዝተጋገዮ ብዙሕ ናይ ሂወት ምዕራፍ ኣለዎ። በዚ ምክንያት ድማ ነዚ ጌግኡ ብጣዓሳ ይኹን ወይ ድማ ክፎሰኒ ብዝብል ምክንያት ንዝረኸቦ ሰብ ኩሉ ክዛረብ ኣይግባእን። እዚ ናትካ ናይ ሂወት ታሪክ ከም ምዃኑ መጠን ከከም ኣድላይነቱ ኣብቲ ዓውዲ ብቕዓት ካብ ዘለዎም ሰባት ወይ ድማ መፍትሒ ክህቡካ ካብ ዝኽእሉ ሰብ ሞያ ወፃኢ ንማንም ክፈልጦ ዘይግብኦ ናይ ሂወትካ ክፋል እዩ። ምክንያቱ ሕሉፍ ጌጋታትካ ንሰባት ብምዝራብ ትኽክል ክትገብሮ ኣይትኽእልን ኢኻ። እዚ ምግባርካ ወይ ድማ ምዝራብካ ኣብ ሰባት ዘለካ ግምት የበላሹ። ንዓኻ ንምንዓቕ ብቕዓትካ ንዘይምቕባልን መንገዲ ይኸፍት እምበር ካሊእ ዘምፅኦ ዋላ ሓደ መፍትሒ የለን። ሕሉፍ ጌጋኻ ክትዛረብ ከለኻ ብዛዕባኻ ናይ ሕሜት መድረኽ ትፈጥር ከም ዘለካ ይትረስዕ። ኣብ ዝተዛረብካሉ ህሞት ብድሕሪኻ ብዛዕባኻ ክውረ ይጅምር። ዘይኮንካዮ መንነት ትውሃብ። ብድሕሪኡ ድማ ሰባት ብጥርጣረ ክሪኡኻ ይጅምሩ። ነቲ ንዓኻ ዝነበሮም ፍቕርን ኣኽብሮትን ድማ ክስእኑ ይጅምሩ። ነትገብሮ ኩሉ ነገር እውን ምስቲ ናይ ቀደም ታሪኻ እንዳተኣሳሰሩ ክፈርዱኻ ይጅምሩ። ንንእሽቶ ስሕተትካ ዋላ ምስቲ ሕሉፍ ታሪኻት ተደሚሩ ከም ዓብዪ ጥፍኣት ድማ ክረአ ይጅምር። በዚ ተበገሰ ድማ ካብ ሰባት ምግላል ከጋጥመካ እውን ይኽእል እዩ። ሕሉፍ ሕማቕ ታሪኽካ ንሰባት ምዕላል ማለት ባዕልኻ ቤት ማእሰርቲ ንባዕልኻ ምህናፅ ማለት እዩ።
ሳልሳይ ንዋላ ሓደ ሰብ ክትዛረቦ ካብ ዘይብልካ ነገር ኣታዊኻን ጠቕማቲ ገንዘብካን እዩ። ኣታዊኻ ንዘይምዝራብ ቀንዲ ምኽንያት ኣብቲ እትነግሮ ሰብ ዘሕድሮ ጽልዋ እዩ። ነዚ ብኽልተ መንገዲ ክንሪኦ ንኽእል ኢና። ዓብዪ ኣታውን ንእሽቶ ኣታውን። ዓብዪ ኣታው እንተደኣ ሃሊካ ኣብ ዝተዛረብካሉ ግዜ ዝፍጠር ብውሕዱ ቅንዕ ክኸውን ይኽእል እዩ። ቅንዕ እንተዘይሃለወካ ብሰንኪ ዓብዪ ኣታዊኻ ብዙሕ ልቓሕ ክትሕተት ኢኻ። ብዙሕ ኣታዊ ምስ ዝህሉ ብዙሕ ድሌት ኣሎ። እዚ ማለት ኣታዊኻ ዝለዓለ ምስ ዝኸውን እትደልዮ ወይ እውን ካባኻ ዝሕተት ወፃኢ እውን እንዳወሰኸ እዩ ዝኸይድ። ነዚ ግን ኩሉ ሰብ ክርድአልካ ኣይኽእልን። ኣታዊኻ ክትዛረብ ከለኻ ካሊእ ሰብ ካብ ኩሉ ወፃእታት ነፃ ገይሩ እዩ ዝርአየካ። ስለዚ ድማ ነቲ ገንዘብካ እንታይ ትገብሮ ኢሉ ብናቱ ኣንፈት ጥራይ ክጥምተካ ይጅምር። ንዕኡ እንተዘይሂብካዮ እንተዘይለቂሕካዮ ኣብ ካሊእ ቦታ ኣይትሕግዝን ወይ እውን ካሊእ ናይ ሂወት ሕቶኻ ንእሽተይ ኢሉ ምስ ናቱ ወፃኢ እዩ ዘነፃፅሮ። ስለዚ ኣታዊኻ ዓብዪ ኮይኑ እንተተዛሪብካ ንዘየድሊ ልቓሕን ንዘየድሊ ትዕዝብትን ኢኻ ትቃላዕ። ካባኻ ዝተለቅሑ ድማ ንዓኻ ንምምላስ ድልዋት ኣይኾኑን። እሱ እንታይ ስኢኑ ስቕ ኢሉ እምበር ብምባል ልቓሕኻ ንኸይመልሱ ብዙሕ ምኽንያት ይፈጥሩ። ሓደ ግዜ ድማ ገንዘበይ ሃቡ ንኽትብል ከለኻ ከም ስሱዕ ትቑፀር። ብተመሳሳሊ ድማ ትሑት ኣታዊ እንተደኣ ሃሊካ ንንዕቐት ምቅላዕኻ ይተርፍን። ኣብ እትመርሖ ስድራ ቤት እውን ስግኣት ትፈጥር። ካብ ኩሉ ንላዕሊ ድማ ኣብቶም ዝነገርካዮም ሰባት ዘለካ ቦታን ኣኽብሮትን እንዳቐነሰ ይመጽእ። ናይዚ ዓለም እዚ ስውር ኣመሓዳሪ ገንዘብ እዩ። ሰብ ዝፈትወካን ዝስዕበካን ገንዘብ ምስ ዘለወካ ጥራዩ። ኣብዚ ሕጂ ግዜ ገንዘብ ካብ ኩሉ በሊፁ እዩ ዝረአ። ኣታዊኻን መጠን ገንዘብካን ክሳብ ዘይተዛረብካ ሰባት ብዘይፈልጥዎ ናይ ሂወትካ ክፋል እንዳገመቱ ከኽብሩኻ እዮም። ነገር ግን መጠን ኣታዊኻ እንተተዛሪብካ ብተመሳሳሊ ዋጋኻ እንዳተዛረብካ ምዃንካ ተረዲኻ ካብ ከምዚ ዓይነት ንዕቐትን ሓሜትን ዘቃልዐካ ኣሰራርሓ ውፃእ። ራብዓይ ፈጺምካ ንሰብ ክትዛረቦ ዘይብልካ ነገር መን ዓርክኻ መን ጸላኢኻ ምዃኑ እዩ። እዚ ብጣዕሚ ሓደገኛን ከቢድን ሓበሬታ እዩ። ትኽክለኛ ዓሩኽ ወትሩ ዘይፍለጡ ክኾኑ እዩ ዝግባእ። ናይ ጸላእትኻ ቀንዲ ዕላማ ካባኻ ንላዕሊ እቶም ኣብ ቀረባኻ ዘለዉ ተገደስቲ ሰባት እዮም። ኣስተውዒልካ እንተደኣ ኮይንካ ጨወይትን ሰራእትን እቲ ዝሓዝዎ ሰብ ኩሉ ግዜ ዕላምኦም ኣይኮነን። ዕላምኦም ምስቲ ዝተተሓዘ ሰብ ጽቡቕ ርክብ ዘለዎ ንዕኡ ክብል ዝኾነ ነገር ክኸፍል ዝኽእል ሰብ እዩ። ስለዚ ንዓኻ ንምጥቃዕ እቲ ዓብዪ መንገዲ ነቲ እትፈትዎ ሰብ ምጥቃዕ እዩ። ኣብቲ ሰብ ብዛዕባኻ እኹል ሓበሬታ ክረክብ ስለ ዝኽእል ኩሉ ግዜ ዓርክኻ ንሰባት ኣይትዛረብ። እትፈትዎም ሰባት ኣብ ልብኻ ዓቅቦም ብምስጢር ድማ ሓዞም። ብተወሳኺ ድማ ብዛዕባ ጸላኢኻ ክትዛረብ ከለኻ ካብ ካሊእ ቦታ ዘሎ ጸላኢኻ ምስቲ ሓደ ጸላኢኻ ይሓብር። በዚ ድማ ንኹሎም ጸላእትኻ ዘራኽቦም ድልድል ትፈጥረሎም ኣለኻ። ስለዚ ኣዕርኽትኻን ጸላእትኻን ኣብ ልብኻ ሓዞም እምበር መን ምዃኖም ንሰብ ኣይትንገር። ሓምሻይ ፈጺምካ ንዋላ ሓደ ሰብ ክትዛረቦ ዘይብልካ ነገር ራእይኻ እዩ። ራእይኻ ንሰባት ኣይተካፍል። ናይ ሓደ ነገር ድሌት ኣብ ውሽጥኻ ምስ ሓደረ ንሰባት ብቕልጡፍ ኣይትንገሮም። ምኽንያቱ ንስኻ እትሪኦ ዘለኻ ነገር ንዓኻ ጥራይ ዝረኣየካ እምበር ሰባት ዘይክረኣዮም ይኽእል እዩ። ራእይ እንተደኣ ኮይኑ እቲ ነገር ናትካ ጥራይ እዩ ማለት እዩ። ዝርድአካን ዝተዋሃበካን ድማ ንዓኻ ጥራሕ እዩ። ማዕርናትካ ራእይ ክህልዎ ዝኽእል ዋላ ሓደ ሰብ የለን። እዚ ኣብ ውሽጥኻ ሓዘን ከይፈጠረ ኣይርድእንን ቅድሚ ምባልካ ኣቐዲምካ ክትጥንቀቕ ይግባእ። ሓደ ዓብዪ ኣጀንዳ ኣብ ውሽጥኻ ክለዓል ከሎ ወይ ድማ ክግለጸልካ ከሎ ኣብ ልብኻ ምዕቃብ ተለማመድ። ናሃትካ ራእይ ባዕሉ ዝግለጸሉን ብኣካል ቅርጹ ዝሕዘሉን መዓልቲ ስለ ዘሎ ሽዑ ከምቲ ንስኻ ዝረኣኻዮ ክርእዩ ይኽእሉ እዮም። ክሳብ ሽዑ ግን ንበይንኻ ሓዞ። ንዝሓሰብካዮ ከም ናይ ህፃናት ጸወታ ቆፂሮም ንዓኻ ተስፋ ከየቑረፁኻ ነቲ ነገር ኣብ ልብኻ ኣሚንካ ናብ ተግባር እቶ እምበር ንሰባት መማን ኣይትፅዓር። ኣብዚ ሓደ ክተስተውዕሎ ዘለካ ነገር ኣብ ጉዕዞኻ ምሳኻ ዝጓዓዝ ዓርኪ ኣይትፍጠር ማለተይ ኣይኾንኩን። ነገር ግን ነቲ ዓብዪ ስእሊ ካብ ምዝራብ ነቲ እትጓዓዘሉ ዘለኻ መንገዲ ዘድልዩኻ ንግዚኡ ክትግብሮም ዝሓሰብካዮም ነገራት ጥራይ ተዛረብ። ግዜያዊ ሓገዝ እንዳሓተትካ እውን ተጓዓዝ። ሻድሻይ ፈጺምካ ንሰብ ክትዛረቦ ዘይብልካ ነገር ብዛዕባ ካሊእ ሰብ እዩ። እዚ ብተለምዶ ሕሜት እንብሎ ነገር እዩ። ንስኻ ብሰባት ክትሕመ ዘይትፈቱ እንተደኣ ኮይንካ ስለምንታይ ብዛዕባ ካልኦት ሰባት ትዛረብ? መንደቕ ክትደፍኦ ከለኻ ተመሳሳሊ ሓይሊ ንዓኻ ይደፍአካ እዩ። እዚ ድማ ናይ ተግባርን ግብረ መልስን ሓይሊ ይበሃል። ሂወት እውን ልክዕ ከምዚ እያ። ንስኻ ኣብ ሕሜት ካልኦት ሰባት ብዝተሳተፍካ ቁፅሪ ብዛዕባኻ ዝውረውን እንዳበዝሐ እዩ ዝኸይድ። ኣብ ምድሪ ናይ ኢድካ ኢኻ ትረክብ። ስለዚ ግዜኻ ብዛዕባ ሰብ ብምውራይ ተጥፍኣዮ።
ዓርክኻ ክሕመ ከሎ ንዓይልካ ስማዕ ከም ዝበሃል ንስኻ ክትሓሚ ከለኻ ዝሰምዑ ሰባት ጽባሕ ንዓኣቶም እውን ከም እትሓበም ምሕሳቦም ኣይተርፍን ሓቆም ድማ እዮም። ስለዚ ሕሜትን ብዛዕባ ሰብ ምዝራብን ኣቋርጽ። ናይ ዝኾነ ሰብ ጌጋ ኣብ ቅድሚ ካልእ ሰብ ኣቃሊዕኻ ኣይትሃብ። ሚስጥር ሰብ ተሸከም። እዚ ኣብ ሰባት ጽቡቕ ተኣማንነትን ተፈታውነትን ንኽህልወካ ይገብር። ሻብዓይ ፈጺምካ ንዋላ ሓደ ሰብ ክትዛረቦ ዘይብልካ ነገር ናይ መጻኢ ውጥንካ እዩ። ወዲ ሰብ መጻኢኡ ብኣእምሮኡ ናይ ምስኣል ዓብዪ ዓቕሚ ኣለዎ። እዚ ናይ ምስኣል ክእለት ድማ ናብ ውጥንካ ከም እተድህብ ይገብረካ። እዚ ድማ ኣብ ውሽጥኻ ፍሉይ ዝኾነ ስምዒት ይፈጥር። ነዚ ስዒቡ እውን ተዛረብ ዝብል ስምዒት ኣብ ውሽጥኻ ይፍጠር። ብተፈጥሮ ሰብ ናይ መጻኢ ሓሳቡ ንሰባት ናይ ምዝራብ ዓሚቕ ድሌት ኣለዎ። እዚ ግን ክልተ ጉድኣታት ኣለዎ። ቀዳማይ ኣእምሮና ዝጥቀመሉ ሜላ ኮይኑ ካልኣይ ድማ ኣብ ሰባት ብምብጽሑ ዝፍጠር ስምዒት እዩ። ኣእምሮና ኣብ መንጎ ዝተገብረ ነገርን ክግበር ዘለዋ ነገርን ዘሎ ፍልሊ ዝፈልጥ ብዝስምዐና ናይ ዕግበት ስምዒት ጥራይ እዩ። እዚ ማለት እቲ ነገር ቅድሚ ምትግባሩ ነቲ ናይ ዕግበት ስምዒት እንተደኣ ረኺብዎ እቲ ነገር ከም ዝተገበረ ናይ ምቁጻር ባህሪ ኣለዎ። እዚ ድማ ነቲ ነገር ንምግባር ዝነበረ ሓይሊ እንዳቐነሶ ይመጽእ። በዚ ምኽንያት ድማ ዝሓሰብናዮ ነገር ከይገበርና ንተርፍ። ሰብ ውጥኑ ንሰባት በቓሉ ክዛረብ ከሎ ናይ ዕረፍትን ዕግበትን ስምዒት ይስምዖ። በዚ ምኽንያት ድማ መብዛሕትኤና ሰባት ብዛዕባ ውጥንና ምዝራብ እንፈቱ። ውጥንካ ንሰባት ኣብ ዝተዛረብካሉ ህሞት ኣብ ውሽጥኻ ካብ ዘለዎ ውጥረት ትዓርፍ። ሽዑ ነቲ ነገር ከም ዝተገበረ ስለ እትቆጽሮ ነቲ ተግባር እተውፅኦ ሓይሊ ድማ ይጠፍእ። ካልኣይ ምኽንያት ድማ እቲ ኣብ ሰባት እትሕድሮ ስምዒት እዩ። ሓደ ሰብ ሽሑኳ ጽቡቕ እንተኾነ ካብ ርእሱ ግን ምውድዳሩ ኣይተረፍን። ሰባት ንስኻ ብትዛረበሉ ነገር ክተባብዑ ይኽእሉ እዮም። ኣብ ውሽጦም ሕማቕ ስምዒት እውን ክፍጠር ይኽእል እዩ። ምናልባት እውን ንስኻ ምልዋጥካን ምጉባዝካን ብዘይሓሰብካዮ መንገዲ ናታቶም ስንፍና ኸርእዮም ይኽእል እዩ። ሰባት ድማ ስንፍንኦም ዘዘኻኽሮም ነገር ኣይፈቱን። ርእሶም ንስኻ ምውድዳር ይጅምሩ እሞ ኣብ ውሽጦም ገና ክፍጠር ይጅምር። እቲ ቅነ ድማ ኣብ ጉዕዞኻ ዕንቅፋት ክኸውን ይኽእል እዩ። እምነትን ቃልን ኣዝዩ ዓብዪ ሓይሊ ኣለዎም። እቶም ሰባት ንዓኻ ከይሳኽዐልካ ክምነዩ ይኽእሉ እዮም። እዚ ድማ ብዘይፈለጥካዮ መንገዲ ኣብ ህይወትካ ናብ ትልምኻን ጽልዋ ክፈጥር ይኽእል እዩ። ናሃታቶም ሓይሊ ድማ ንናትካ ተበግሶ ከጥፍኦ ይኽእል እዩ። ነዚ ድማ እዩ ውጥንካ ንዋላ ሓደ ሰብ ክትዛረብ ዘይብልካ። ውጥንካ ኣብ ውሽጥኻ ምሓዝ ተለማመዶ። እዞም ዝበልኩኻ ነገራት ብምትግባር ኣብ ህይወትካ ክፍጠሩ ካብ ዝኽእሉ ዘይተደለዩ ጸገማት ዓርስኻ ክትከላኸል ትኽእል ኢኻ። ናይ ሎሚ ቪድዮ ጠቒምካ ከም ዝኸውን ኣይጠራጠርን። ኣብ ቀጻሊ ብዝበለጸ ጠቓሚ ትሕዝቶ ንኽንራኸብ ነዚ ቻነል ሰብስክራይብ ብምግባር ስድራናትናኹን።